أبتان إشتو بزحل كنتات أير استملأت مدقسي يردانوس أبت عرات كوفيلا نبرت أبيدا اتبن بعتن كابز حمد حازن زأرقت ورقة دبداب بحيزات الره اتا ورقة نعا ترى ورقة زيكونتسي انكو مذكرتها كم نفسات رئة كابتي أمد ربدا لبياز نبرف كاري الازار قدم عامتات زمتسأتاني مودة دبداب بيها نتفي دلات دقاقي ما سلز رأيتو ولا عين عمي تاخطن بوت خيليها كتم بو خلا دمص الازار مستبفنسترا زاتو دوناي نفاس دمص تحاويسو اب اذناي غاچو يوردانوسي ناي لبي نغستي ابزو زلخو مدربدا صحاي نقرب طراي زيكونس نوشت نفس خاونيا تلبلب اتحصاخم حوي يرسن اتصموا دما خموت چكاني ليبيا قبر ودسب كاب انسسان تحت حسيرو اتريئلو جهنم يا يوردا جنا زخول سقاي اتي ابز مدربدا زلو طميتن صمن مستنات كنافقوت كوادادر كلو ولا حنتي كونني نعخ زلن نافقوت كابت صحاي برخا زياده يقصلني يوردانوس بفقرنا تسفخي تقورصي زخول خحلفيو انت بزحه حنت ورح طراي تريفاتن لا بحر سغيره نابتا زمنه اوروبا مساتخو قداميت السمع دمصي ناتك خدكونيا اذا ورح زي امس حلفت نزل عالم ايكن فالالنا كل غزيه اب لبي يالخي يوردان نغست لبي كاب حبو افقاري خل ازار يوردانوس حج منالبات نمبل شح غزيه نبيبا نتا ورقه باف لبا صقعتا حنت ورحي بلت بحشوختا اتا حنت ورح جن كم مصات كريستوس زيت بتصح خونتا قرم تقال كيدان زاتو ولا الازار دهايت سمع على معالتي نيل ازار بحر خسجر كم زطحال زنجر مرد قديمو مصي نبره سدرا بيت يوردانوس سدرا بيت الازارن نوح صنح زمدنا نبرم بز مخنياتو ونا الازار እንዳ يوردانوس ገዛ ዳርጋ ማዓልታዊ ከይመጽ አየውዕልን ነይሩ كلتيوم سدرا بيتات الازارن يوردانوسن كم من اسن معباين حوات بحلف خم زفاتو يامنو جنا مس غزي يوردانوسن الازارن كنيحونت بحبو فقر جمرو ولاكوا ابزخونه غطامناي كلتيوم سدرا بيت تبايسوم تقايموم يفالاليو ناي كلتيوم حبو فقر تصلو جناي نبرن اكواداس كسابال ازار بسغرودب ناب سدت زمرح يسودي نيرو الازار ناب سدتن كمرح مفللايوم بنبعت استسني نبره كابز خيد رعمت كي جبره دما كم زموت تسمعه ولا كو سدرا بيت يردانس مسرا بيت الازار قيمتان باسن تنبرم الازار ميت بحر بلي عوز بالورم مسمصغن ازيوم حزينم ناب تقبر تحاوسو سدرا بيتا اندا بخيو ناب تقبر خور اندار ايت يردانس جن كند فرت افت خون نبعت طباي بلتن ناب تقبرون اي كدت النيرا بانصارو كوداس مرد انك تسمع في شخيا زبلت سدرا بيتا خابت قبرو تمليسوم كم فرم النار ماططو بزعبا الازار حياونت كعلو خلو نساغن بلبا زياتهم تغاغيوم يوم الازار يموتوني حنت ورحي تصبيني ليوني ان بلت لنفسا تمرير حق تقبلو عقم سينا نبرت كابتنا الازار مرد استسم على معالت جميرا دما يوردانوس ناي غزا رس عالم فطرت كرمت اتوه زناب نزينغوتات كهرم خلو نساغن افنستران دغن دقومتت توعل نبرت معالتاوي ابت مربا دمصنا اغري سغمت مسسمع مصي مصيلا نتحوست بفنسترا تقلقل اتخانشلو ناي مخفات دمص خسمع خلو نتصبق غص الازار نتزنافقتو في شختو اخضري بحنقوتا تصبع جنا وينفاس ويدما باخاب سرح ملوس خلو ترئ نبرت الازار معسون زمصاي مسلن نساغن تسفاي قرصتن لو من تزي مصص بحق مصيو تبل نبرت زمصالو معلتن كنوح كم مصبي حليفه ملس دبداب بخص صحفلو وسنت ابتاني اشتو طاولا طرازن بيرونا داليا نتناي بيرو قبيع بسنا خفتتو ورقتن بيرونا رخيبه نفقري على زاري لا تجمر نايدا صحف صبق نيرو جنا دحرزن كل التقالات انتاي كتبل دونغي خما عستمص كتب لديا ويس سبات ميتو يبلخالو مو نع حسوتو مخانو مرئيون كتبل جهنم كوينوا تترف نبرت بيروز حازي إدا واين قطقط نبعاتها قاب قص أوريدو
ነቲ ወረቐት የጠልቅዮ ነበረ ሽዑ ነታ ወረቐት ብሕርቃን ተጨማድዶ እሞ ናብ ባይታ ተደርብዮ ኣብ ካልእ ወረቐት መጽሓፍ ትቕጽል ናብ ፍቕሪ ኣልዓዛር ምስ በለት ሕጂ እውን ቃላት ኣፋሒሎም ይጠፍእዋ ሓሳባት ይባታተንዋ ነቲ ወረቐት እውን ጨማዲዳ ተደርብዮ ንመዓልታት ንሰሙናት ንኣዋርሓት እዚ ተግባር ቀጺሉ ባይታ መደቀሲ ክፍላ ብዝተጨማደደ ጻዕዳ ወረቐት ተሸፈነ ኣብቲ ምድሪ ቤት ብዕኹላል ወረቐት ዝተመልአ መደቀሲኣ ኮይና ዮርዳኖስ ምስ ነብሳ ከተዕልል ጀመረት ኣልዓዛረይ ርኢኻዮ ደዛ ክዳን እዚኣ እኮ እታ ንስኻ ትፈትዋ እያ ክመጽእ ምስ በልካኒ ለቢሰያ ይጽበየካ ኣለኹ ትብል ንበይና ናብቲ በሩ መንደቕ እናጠመተት ሓደ ሓደ ግዜ ድማ ብዘይ ምኽንያት ዓዊላ ትስሕቕ እቲ ሰሓቕ ግን ናይ ሓጎስ ዘይኮነስ ንሰማዕ ዘስንብድን ቃናዊ ትርጉም ዘይብሉ ሰሓቕ ነበረ ስድራ ቤታ መጀመርታ ሓዘን በርቲዕዋ እዩ ግዜ ምስ ሓለፈ ክትሓውያ ኢሎም ሸለል በልዋ ጸኒሑ ግን እቲ ኩነታት ተቐየረ ዮርዳኖስ ነብሳ ምሕጻብ ገደፈቶ ጸጉራ እውን ጨርጨር በለ ካብ መደቀሲያ ምውፃእ ኣበየት ምስቲ ኣብ መንደቕ ዝሰቐለቶ ስእሊ ኣልዓዛር ሙሉእ ለይቲ ክትከራኸር ትሓድር ነበረት ስለምንታይ ደንጊኻ ሓንቲ ወርሒ ኢልካ ንምሽ ሓሳዊ ኣልዓዛር እውን ትሕሱ ዲኻ ኢላ ትጭድር ጽንሕ ኢላ ድማ ዝሕል ብዝበለ ድምፂ ይቕረታ ከምዘይጠለምካ ንፈልጥ እየ ስለ ዘይጣዕመካ ምዃኑ ይፈልጥ እየ ኢላ ናብ ህድእ ትቕየር ሓደ ምሸት ኣዲኣ ድራር ሒዘናላ ናብ መደቀሲ ክፍላ ምስ ኣተዋ ዮርዳኖስ ኣብ መንጎቲ ዝተጨማደደ ወረቓቕቲ ኣብ ባይታ ኮፍ ኢላ ናይ ኣልዓዛር ፎቶ ከም ህፃን ሓቑፋቶ ረኣያኣ ዮርዳኖስ ጓለይ እንታይ ትኾን ኣለኺ በላ ኣዲኣ ብምስክን ድምፂ ዮርዳኖስ ቀሲላ ርእሳ ቅንዐት ጸጉራ እውን ጨርጨር ኢሉ ብኸፊል ገጻ ሸፊኑ ዓይነ ቀይሑ ነበረ ድምፀይ ትግበር ማማ ኣልዓዛር ደኺምዎ ደቂሱ ኣሎ በለተ ጻብዕታ ካብቲ ፍሬም ፎቶ እንዳመለሰት ሽዑ ዲኣ እቲ ሓዘን ካብ ዓቐን ንላዕሊ ምዃኑ ተረድየን እቲ መግቢ ገዲፈናላ ካብ መደቀሲ ኣፍ ደገ ሰላሕ ኢለን ተመለሳ ዮርዳኖስ እቲ ብሃንቀውታን ተስፋን ጀመረ ትጽቢት ናብ ሕምምቲ ኣእምሮ ቀይርዋ ነበረ ድሕሪ ክልተ መዓልቲ ብሓይሊ እናተዛረበት ኣልዓዛር ይመጽእ ኣሎ ክጸንሐለኒ ገዛና ይጠፈኒ እናበለት ትጭድር ነበረት ሽዑ ስድራ ቤታ ኣሲሮም ኩነታት ጓሎም ክፈልጡ ናብ ናይ ኣእምሮ ሆስፒታል ወሰድዋ ኣብቲ ካንቾሎ ሆስፒታል ክትኣቱ ከላ ዮርዳኖስ ንድሕሪት ገጻ ክትጥምጥ ከላ ጌናት ተስፋ ከም ዘይተጸንቀቐ ኣብ ቀያሕቲ ዒንታ ይንበብ ነበረ ዮርዳኖስ ኣብ ዋርሕ ውሽጢ እቲ ናይ ሕክምና ግዜኣ ወዲያ ግና ምስቲ ዘይሓወየ ቁስል ልባ ካብ ሆስፒታልን ክትወፅእ ሰውነታ ኣዝዩ ረጎደ እታ ለይለይ በዓልቲ ቐጣን ሽምጢ ጎርዞ እታ ንኽትሪኣ ትስወን እውን ዮርዳኖስ ተዋሒጣ ጠፊኣ ነበረት ክሳብ ሕጂ ኣልዓዛር ከም ዝሞተ ሙሉእ ብሙሉእ ኣይኣምነትን ወትሩ ድማ እታ ንመወዳእታ ትጽሓፈላ ደብዳቤ እናንበበት መልሲ ክትጽሕፈሉ ትፍትን ነበረት ዮርዳኖስ ካብ ሕክምና እምሮ ወፂያ ናብ ገዛኣ ምስ ተመልሰት ከም ቀደማ ሙሉእ ብሙሉእ ጥዒቲ ኮይና ይነበረትን ጌና እቲ ናይ ቀደም ዮርዳኖስ ዝሓዳስ ዮርዳኖስን ይቃላሳ ነበራ ኣብ ኣጋምሸት እቲ ናይ ዕራርቦ ፀሓይ ነቲ ዝለመዶ ጎደናታት ብድምዙዝ ብርሃን ከተብርሆም ጀመረት ዮርዳኖስ ኣብቲ ምስ ኣልዓዛር ኢድኒ ተተሓሒዞም ዝኸድሉ ዝነበሩ ጎደና ወክን ክትገብር ኣልዓዛር ብጎና ከም ዘሎ ገይራ ትሓስቦ ነበረት ኣነ ዝብለካ ኣልዓዛረይ ኢላ ትጅምር ግን ካብኡን ላዕሊ ዘረባ ይትቕጽልን ፍሸኽና በለት ሓንሳብ ደው ኢላ ነቲ ሰብ ዘይብሉ ጎደና ትጥምቶ ብጎና ዝሓልፉ ሰባት ገሊኦም ብድንጋጸ ገሊኦም ድማ ብፍርሕና ጠመትዋ ይሓልፉ ነበሩ ዮርዳኖስ ነዊሕ ምስ ተጓዓዘት ኣብ ኣፍ ደገ ዓብዪ ኣዳራሽ ሲኔማ በጽሐት ናብዚ ሲኔማ ምስ ኣልዓዛር ብዙሕ ግዜ ይመላለሱ ነበሩ ቀድሚ ምኻድ እውን ሓዳስ ፊልም ኣላ ኢሉ ትከት ሕዝላ መጺኡ ብሓባር ሪኦም ከም ዝነበሩ ዘከረት ሕጂ ድማ ኣብ ውሽጢ መንበር ሒዙ ይጽበያ ከም ዘሎ ሓሲባ ትከት ከይቆረጸት ኣፍ ደገ ሓሊፋ ሰተት ኢላን ክትኣቱ ዝተዛረባ ሰብኣይ ነበረን ኣብ ውሽጢ ሲኔማ እቲ ብርሃን ድብዝዝ ኢሉ ኩሉ ሰብ ኮፍ ኢሉ ዓይኑ ናብ መድረኽ ተኺሉ ብጸጥታ ይጽበ ነበረ ዮርዳኖስ ኣብ ሓንቲ ብድሕሪት ዝነበረት ጥራሓ መንበር ኮፍ በለት መጋረጃ ምስ ተኸፍተ እቲ ካብ ብዙሓት ሰባት ኣድንቖት ዝውሕዘሉ ንሆም ከም ወትሩ ብትብዓት ኣብ ማእኸል መድረኽ ቀረበ ጸሊም ካብ ዓጽሚ ጥራይ ዝተፈጥረ ዝመስል ቀጢን መንእሰይ ኮይኑ ንፉዕ ደራስን ገጣምን እዩ ነዊሕ ጭሕሙን ጸጉርን ገጹ ሸፊንዎ ማይክሮፎን ከይተጠቀመ
ግን ድማ ድምፁ ንሙሉእ ኣዳራሽ ይስምዕ ነበረ። ፍቕሪ ኢሉ ጀመሮ ንሆም ድምፁ ካብ መዓሙቕ ልቡ እናውፅአ። ፍቕሪ ከም ንፋስ እዩ። ንፋስ ነታ ኣብ ሽምዓ ዝርከብ ንእሽቶ ሓዊ ከጥፍኣ እንከሎ ነቲ ብዱር ዝቃፀል ሓዊ ግን ዝገደደ ከም ዝባርዕ እዩ ዝገብር ኢሉ ጸጥ በለ። እቲ ኣብ ኣዳራሽ ዝነበረ ሰብ ጸጥ ምስ በለ ቀፂሉ እንታይ ከም ዝብል ብሃንቀውታ ይጽበ ነበረ። ዮርዳኖስ ሰንበደት ንሆም ንዛንተኣ ነቲ ናይ ውሽጣይ ስምዒት ይዛረብ ዘሎ መሰላ። ንሆም ቀጸለ ኢዱ ናብ ሰማይ እናዘርግሐ መፍለላይ እውን ከምኡ እዩ። ነቲ ንእሽተይ ፍቕሪ ይጭፍልቆ፣ ነቲ ጽኑዕን ሓቀኛን ፍቕሪ ግን ይራጉዶ። ከምቲ ናይ ዱር ሓዊ የባርዖ። ፍቕርና ይርስዖን እየ ፍቕረይ ሓደራኺ ንስኹ እውን ፍቕርና ከይትርስዕ እዮ እናበለ ናይ ተዓዘብቲ ሓያል ጣቓዒትን ፋፃን ተጋወሐ። እቲ ቃላት ንልቢ ዮርዳኖስ ተንከፈ። ንብዓታ ኣብ ገጻ እናወረደ ከይተፈለጣ ካብ ኮፍ ዝበለትሉ ተንስአት። ኣይረስዓኹኻ ንልኣዛረይ ፈጺመ ይርስዐካን ኢላ ጨደረት። ግና ድምፃ በቲ ካብ 4 ሸነኽ ዝተለዓለ ብርቱዕ ጣቕዒ ድንፊፅካን ተዋሒጡ ተረፈ። ወላ ሓደ ይሰምዓን። ድሕሪ መደብ ንሆም ምስ መንኣስ ሓብቱ ናብ ዝቕመጠላ ካብ ጎኒ ስነይማ ነዊሕ ከይረሓቐት ትርከብ ገዝኡ ተመልሰ። ኣብቲ ሳሎን መደቀስን ክሽነ ኣብ ሓደ ክኸውን ከም ዝኽእል ተርኢ ገዛ መጻሕፍትን ወረቓቕትን ብሓደ ሸነኽ ኣብ ዝርከብ ከብሒ ተቖሊሉ ይርአ ነበረ። ልዋም ድራር እናሰርሐት ብሓጎስ ምስ ተቐበለቶ ክሳብ ድራር ዝቐረብ ንሱ መጽሓፍ ከንብብ ጀመረ። ንሆም ሎሚ እውን ኣብ መድረኽ ብሉፅ ኢኻ ነርካ ኢላ ልዋም ዓይና ብሓጎስ እናበርሀ። እቲ ህዝቢ ክሳብ ክንደይ ከም ዝተተንከፈ ርኢኻዮ ዶ? እታ ገዛኢት ስምዒት እትብል መጽሓፍካ ምስ ተሓትመት እውን ኩሉ ሰብ ከምዚ ከም ዝፈትዋ ርግፀኛ እየ በለቶ። ንሆም ፍሽኽ በለ። ግና ኣብ ገጹ ናይ ድኻም ስምዒት ይንበብ ነበረ። ተስፋ ይገብር ልዋም ሓፍተይ፣ ሰባት ምስ ዝርድእዎ ቃላት ሓይሊ ኣለዎም። ድርሰት ድማ ናይ ቃላት ፍሕሶ እዩ በላ። ንመን ኢልዎ ኢላ ልዋም ድራር ቀሪባ ገና ኮፍ ከይበለት ማዕጾ ተኳሕኮሐ። ልዋም ከይዳ ምስ ከፈተቶ ሓንቲ ዘይትፈልጣ ረጓድ ኣብ ዝባና ጋብ ዝተኸድነት ጓል ደው ኢላ ነበረት። እቲ ደራሲ እተን መድረኽ ነጊሶ ዘምሰየ ወዲ ኣሎ ዶ ኢላ ሓተተት ዮርዳኖስ። ንንሆም ካብቲ ስኔማት ሒዛ እግሩ ተኸታቲለያ ክሳብ ገዝኡ ዝበጽሐት። ልዋም ናብ ገዛ ተመሊሳ ንንሆም ሰቢድ ድሓዮ ከም ዘሎ ምስ ተወከሰቶ ካብ ውሽጢ ምስ ወፀ ከመይ ኣምሲኻ ሓብተይ በላ። ዮርዳኖስ ኢዳ ኣብ ኣፍ ልባ ጌራ ቃላትካ ንልበይ ተንኪፍዎ። ንፋስ ነታ ሓያል ሓዊ ከም ዘባርዑ ዝበልካዮ ንኣልኣዛር ፍቕሪ እዩ ኢላ ዒንታ ሰምሰም ኣበለተን። የመስግነካ ሓፍተይ ኢሉ ጥራይ ብትዕዝብቲ ክጥምታ ጀመረ። እቲ ኣልኣዛር በሃለ ኣፍቃሪየይ ኣብ ርሑቕ ዓዲ ኣብ ኣውሮጳ እዩ ዝቕመጥ። ኣነ ደብዳቤ ክጽሕፈሉ ደልየ ግን ኣይከኣልኩን። ስለዚ ንስኻ እቲ ደብዳቤ ክጽሕፈለይ ደልየ ነይረ። ንኣፍቃሪየይ ክጽሕፈሉ ኣነ ቃላት ይሓፅረኒ ኣሎ። ቃላትካ ግን ናይ ልበይ ክገልጹለይ ተዓዚበ ኣለኹ። ብጃኻ ሓግዘኒ ኢላ ተማሕፀነቶ። ንሆም ከምዚ ዓይነት ሕቶ ጋጢሞ ስለ ዘይፈልጥ ተገረመ። መጀመርታ ኣይክእልን እየ ስራሕ በዚሕኒ ኣሎ ክብላ ደለየ። ግና ኣብ ዓይኒ ዮርዳኖስ ነበረ ዓሚቕ ቃንዛን ተስፋን ምስ ረኣየ ሓሳቡ ክልውጥ ተገደደ። እቲ ጸሓፋይ ባህሪኡ ንሰባት ምርዳእን ስምዒቶም ምቅላሕን ስለ ዝኾነ እምቢ ክብል ኣይከኣለን። ጽቡቕ ኢሉ ንሆም ቁርቢ ኩነታታት እናተጠራጠረ ሎሚ መስዮ ኣሎ ጽባሕ ንጎሆ ተመሊስኪ ናብ ዝምፅኒ ሽዑ ንዘራረብ በላ። ዮርዳኖስ ከምዚ ብቁልጡፍ ሕራይ ከም ዝብላ ስለ ዘይተጸብየት ከም ህፃነት ሓጎሰት ይቐንየለይ ብጣዕሚ እየ ዘመስግነካ ኢላ ተፈነያቶ ኸደት። ንሆም ማዕፆ ዓፂው ናብ ሓፍቱ ምስ ተመልሰ መን እያ እዚኣ ንሆም ትፈልጣ ዲኻ ኢላ ሓተተቶ። ንሆም ርእሱ ነቕነቐ። ኣይፈልጣን ግና ሓደ ፍሉይ ነገር ዘለዋ ትመስል ኣብ ውሽጣ ዘሎ ታሪኽ ንምስማዕ ህንጠለኹ ኢሉ ድራሮም ክበልዑ ጀመሩ። ኣብ ኣጋው ጋሕታ ገና ሰማይ ብፀሓይ ብርሃን ከይወደቐ እንከሎ ዮርዳኖስ ግና ካብቲ ሙቆት ዝህብ ዓራት ተንሲኣ ነበረት። ገና ሰዓት 6 ይኣኸለን። ብጥንቃቐ ስድራ ከይሰምዑዋ እናሰጎመት ካብ መደቀስያ ድማ ወፀት። መዓልታዊ ካብ ገዛ ምስ ትወፅእ ን2 ሰዓት ጥራያ እቲ ጸንሕ እምበር ልዕሊኡ እንተደንጉያ እቲ ፍርሒ ስድራ ቤት ይውስኽ። ሕማማ ተመሊስዋ ተባሂላ ዳግማይ መደቀሲ ክፍላ ክትዑፀ ትኽእል እያ። ነቲ ናይ ወጋሕታ ጠል እናሓለፈት ቀዝሒ ተፃዊራ
نابتو ناينهم اشتغزا مسبصحت لباب بفرحنا هارمه قس غيرا معصون كحكحت نهم ابطان اشتو طربيزا او خوفيلو مبراهت تولعو مصحف كنصيل ينبب نبره نتمن كحكح مسمعه مصحف عصي معصو خفته كمي حدير كانهم بلتو يردانوس دمصا مستناي وغحتا هدات تسمامعو عينا غنا نابت اب طربيزا زلو رقاقتي اصلي خوير نبره كمي حديركي إلونهم بتعزبتنا تأمتا نافكاريه دبداب بصحافة الليدي خزبالكني بلا هو بلا ترؤسا وسيخانا نغنقت نهم أفدق مسجد فلا نوشت آتوت نساب كرسي نساب تربيزا أخف مزولو نهم نيشتو زخب داي مسلكن بلا يردانس كنعلا نعخوني خبدك كاي مالتريو عينفت أتطو أنا كو حانت حارق متصحافي كتسألن كل غالات حسابات يتفاني بلد تكزيلا نهم نيوهنة كنعنا أنسل زفوتو في شخنا بلا نعخي خميلي خبدك جن اتتحاسبية مني بحبار زحلفكم مصحفكم أيو بلا اندعي بلد عيننا مريت تخيلا مش جمر كل نجر زبرقرق قبلني نتزحلفنا ينكحسبك دمصاته قطه اتزحالف طعم غزيه مستحج زلو قانزا تدباليقو مزراب كلع نهم كنتاتا تردو امسل اجخو دحن كصحفلكي بلا بلو زبقنا انا كو ناي كلتيهم مستير مفلاط يخبيدي زبلكو قنبر مصحفسي بيرون حداس ورقتن مسقراربه نجر نسكه مسف قاريخي كندي زاكل بحبار صنيحهم الى حاتتا نسلست عامتن تشعات ورحن إلى يردانوس بزي مدنقا يملسوتلو إذن نهم أقرمو إذا زرزر زي نعا أنا هيو الترقون كم زلو دما ترداو كابزو حلفكم مغزي بفولي تذكري ينتايالو بلا يردانوس قز أبريهو بتقدم دقائق زي نبره صواغا قز أتأفيو بنافق أتتكه كل يذكرو صبو نجمرتا نفقرن كحتى كخمينيرو نهم مصحف جمره قبل على الرانشي بيبيرو يفكرك يلو صحيفه يبني بلتو نهم باغرموتنا تمتا ابي الى حاتتا اب غزانا سعال حميم مسدقسكو كبصحن مسمصه شعغينا تمهارينا نيرنا اها ناب غزاخم يمص نير مالت ديو بلا هو يردانوس ناب زحالفه غزي استملست تمثل غزانا غزاو من فقريم نيرم كم حادث درا دحرغن غص عندغنا صلمته انتاي كم زخون تبايسم ناب غزኦም كنكيد تخلكيلنا نسون ممصا غديفو شيعو خلتيهم فقر جميركم نيركم مالت دي هو بيتسبكم سلازتباسو ركوبكم اقاريصكم نيركم ايفالون اقراس بلص تفاقرنا بحبو ولا حدا سب كيفلط امرخاب قصيلنا نيرنا الى يردانوس بفنان ملسوتلو نهم نتتنغرو زرزر حساباتنا صحافه بتزنبرا زي نصف تذكرو تدنقه صبو ابترانش تصحافو مسراخي انتي تسمعك نيرو بلا يردانوس حق بلت مجمرتا ولا حد اي مسلن نيرو كلمه عالتجن عينا بحاغوسن صبرقه امناي ماستيكا شفان يوردا اي لاف يو الى صحيفو بحبو مسابني شعو دسيلن نيرو بلتو نهم كم دراس متأنت خونتات بعين حلو نقصالو اتنصه فقري اتبا ارانشن ماستيكان جمره حجغنا بتباب برعو كغلص يصبا كم زغيركي بغلصم بنصانتن تنغيركني نتب اوروبا زلف قاري خصبو دبداب بصحفلك مسلني بلا يردانوس بتحغواس رأسا نقنقت اشي كم تم مدرخ تنبوبو زنبركا غيركا صبو فقرا وقالات اتي خصحفلي الى هندبت ساعات مسرعيت سنبدت كخيدالني بلد كتكيد اندا تبغست نهمون مساعتن سام يردانوس اب افدغ معصم مسبصحت اتسترفه صباح نغركاي بلتو حراي استرفه مس نغركني نمصحف قليل يخوني بلا بروخ معالتي الى تو يردانوس بقلطف وصيا خدت كبتا معالتي جميرا يردانوس نامناي نهم غزا مخاد لميداتو نبرت لكع ساعات شدشه صحاي وقحتا ختمصن كجمر يردانوس ابت غزا تركب زصحفلا دبداب تقبيلا وحد عليلهم يفالالي نبرو حفتو لوام نفس راح خطوفر كلا وترني يردانوس
ኣብ ኩርናዓት ገዛ ኮፍ ኢላ ንሆም ብተመስጦ እናዕለለቶ ትሪኣ ነበረት። ልዋም ንሓዋንሆም ብዛዕባ ዮርዳኖስን ክትሓቶ ወፃኢ ሃገር ናብ ዝርከብ ኣፍቃሪያ ደብዳቤ ትጽሕፍ ኣላ ኢሉ ስለ ዝነግራ በቲ ጽንዓትን በቲ ዘለዋ ተስፋን ትግረም ትድነቕን ነበረት። ከምዛ ዓይነት ፍቕርስ ኣሎ ድዩ በለት ብውሽጣ። ዮርዳኖስ ግን ኣብ ናታ ዓለም እያ ነይራ። ምስ ንሆም ኮይና ነቲ ብሂወት ዘየላ ኣልዓዛር ዳግማ ህያው ትገብሮ ወይ ትፈጥሮ ነበረት። ምስ ግዜ ዮርዳኖስ ለውጢ ከተርኢ ጀመረት። እቲ ብሓዘንን ብንብዓትን ተጨማዲዱ ዝነበረ ኸደራይ ገጻ ቀስ ብቐስ ብርሁን ወዙን ተመልሰ። እቲ ረጉድ ሰውነታ እናጠፍአ ናይ ቅድሚ ሕጂ ማራኺ ቅጥነታ ተመልሰ። ኣብ መደቀሲ ክፍላት ዕጾ ከም ዘይነበረት ንስድራ ቤታ ቡን ተፍልሐሎም ኣብ ዕላል ትሕወስን ክትስሕቕን ጀመረት። ስድራ ቤታ ወላ እኳ በቲ ለውጢ እንተተሓጐሱ ሓደ ዘይተረድኦም ነገር ግን ነበረ። ዮርዳኖስ መዓልታዊ ሻዕ 6 ወጋሕታ ጋቢ ደሪባ ክትወፅእ ይርእይዋ ነበሩ። እዛ ጓልሲ ናበያ ትኸይድ በሎ ቦኣ ብፍንስትራ ካንችሎ ክትወፅእ እንዳረኣይዋ። ቤተ ክርስቲያን ትኸውን ኢላ መለስ ተዲኣ ወላ እኳ ርግፀኛ እንተዘይነበረት ምናልባት መብፃዓይ ነብራ ይኸውን በለቶም። ኣቦኣ ስለ ዘይተዋሕጠሎም ንኸረጋግፁ ነቲ መንእስ ሓዋን ዮርዳኖስ ክስዕባን ኣበይ ከም ተኣቱን ክሪኣን ሓላፍነት ሃብዎ። እቲ መንእስ ሓዋን ጽባሒቱ ወጋሕታ ካብ ዮርዳኖስ ቁሩብ ርሕቕ ኢሉ ተኸታተላ። ዮርዳኖስ ናብ ቤተ ክርስቲያን ዘይኮነስ ካብ ጎደና ወፂኣ ናብ ሓደ ጸቢብ ጎደና ምስ ተጸግዐት ኣብ መወዳእታ ኣብ ሓንቲ ገዛ ኣተወት። እቲ መንእስ ሓዋ ናብ ገዝኦም ምስ ተመልሰ ኣብ ገዛ ሓደ ጸሓፋይ እያ ተኣቱ ዘላ ኢሉ ንስድሮኦም ሓበሮም። ኣብኡ ን2 ሰዓት ዝኸውን ትጸንሕ እሞ ድሕሪኡ ትወፅእ ኢሉ ወሰኸሎም። ስድራ ቤታ ሰንበዱ ክኸልእዋ ሓሰቡ። ይኹን እምበር እቲ ሓኪም ዝበሎም ምኽርቲ ዝበሎም ሕማማ ኸይምለሳ መታን ድሌታ ክትገብር ኣይትኸልክልዋ። ክሳብ መሊኣ ትሓዊ ነቲ ትደልዮ ክትገብር ሓግዝዋ ኢልዎም ነበረ። ስለዚ ወላ እኳ ልቦም እንተዘይቀሰነ ነቲ ለውጣ ነቲ ሕውየታ ስለ ዝደለይዎ ስቕ ክብሉ ግድን ነበረ። ኣዋርሕ ተቖፂሩ ኣብ ውሽጢ እቲ ናይ ነሆም ገዛ ግን ኣብ መንጎ ዮርዳኖስን ነሆምን ካልእ ዓለም ይፍጠር ነበረ። እቲ ብሓንቲ ወረቐትን ፒሮን ተጀመረ ርክብ ናብ ዓሚቕ ናይ መንፈስ ዕላል ተቐየረ። ነሆም ነቲ ዮርዳኖስ ትገብሮ ዝነበረት ናይ ፍቕሪ ህይወታ ልክዕ ከም ሓደ መሳጢ ዛንታን ጽኒሉ ይሰምዓ ነበረ። ዮርዳኖስ ብዛዕባ ኣልዓዛር ክትዛረብ ከላ ውሽጣ ፍኹስ ክብላ ስምዓ። ነሆም ድማ እንክትዛረብ ከላ ኣብ ዓይና ዝረአ ናይ ሓጎስ ብርሃን ይምስጦ ነበረ። ሓደ ሓደ ግዜ ነሆም ሰማዕ ምዃን ገዲፉ ባዕሉ ተዛራቢ ይኸውን ነበረ። ፍቕሪ ንባዕሉ እንታይ እዩ ዮርዳ ኢሉ ሓታ ነሆም ነቲ ውዑይ ሻህ እናሰተየ። ዮርዳኖስ ክሳብ ዝዛረብ ሃንቀው ኢላ ትጽበዮ። ነሆም ቅጽል ኣቢሉ ፍቕሪ ማለት ክልተ ሰባት ሓደ ዓይነት ልቢ መሓዝ ጥራይ ዘይኮነስ ሓደ ዓይነት ቃንዛ ምክፋል እውን እዩ ኢሉ ንሕቶኡ ባዕሉ ይምልሶ። ብዛዕባ ፍልስፍና ፍቕሪ ይዕላ ካብ መጻሕፍቲ ዘንበቦ ካብ ህይወት ዝተምሃሮ ፍቕራዊ ህይወት የካፍላ ነበረ። ፍቕሪ ከማ እዩ በለ ሓደ መዓልቲ እንተዓጊትካዮ ይረግእ እሞ ይባላሾ፣ እንተፈኒኻዮ ግን ንኹሉና ጥልቀየ ህይወትና ዘርአ ይኸይድ። ናትክናይ ኣልዓዛርን ፍቕሪ ድማ ኸም እዩ። ወላ ብኣካል ይረሓቕ እቲ ወሓዚ ፍቕሪ ግን ከማይ ኣብ ልብኺ ይፈስስ ኣሎ ኢልዋ ነበረ። ንሆም በቲ መድረኽ ዘናውፅ ሰሓብን ዓሚቑን ድምፂ ገይሩ ዓበይቲ ዓለም ለኻዊ ናይ ፍቕሪ ዛንታታት የዘንትወላ። ብዛዕባ ሮሚዮን ጁልየትን ብዛዕባ ኣብ ኩናት ዝተፈላለዩ ተፈለጥቲ ሰባት ይነግራ ነበረ። ዮርዳኖስ ልክዕ ከም ህፃን ኣፋ ከፊታ ትሰምዖ ነበረት። ሓንሳብ ምስቲ ታሪኽ ትምሰጥ እሞ ወይ ጉድ ትብል፣ ሓንሳብ ድማ ትሓዝን ንብዓተ ቤዒንታ ቁፅርፅር ኢሉ ኣዝዮም ተሳቒዮም ትብል ብድንጋፀ፣ ሓንሳብ ድማ ትግረም ከምዚ እውን ይፍጸም ድዩ ኢላ ተሓቶ። ኣብቲ ገዛ ናይ መጻሕፍቲ ጨና ናይ ውዑይ ሃሃፋን ናይ ነሆም ድምፂ ጥራይ ይነግስ ነበረ። ን2 ሰዓት ዮርዳኖስ ካብ ውሽጣዊ ሕመማ ካብ ስድራኣ ካብቲ ኣብ ደገ ጽብያ ዘሎ ጨካን ሓቂ ርሒቓ ሰላም ትጓናጸፍ ነበረት። እቲ ትኸደሉ ግዜ ምስ ኣኸለ ግን ነሆም ዛንትኡ ደው የብል። ዮርዳኖስ ካብቲ ዝነበረቶ ዓለም ትበራበር። ንገለ ደቓይቕ ኣብ መንጎኦም ጽሞና ነግስ። እቲ ጽሞና ግን ባዶነት ዘይኮነስ ብብዝሒ ዘይተባሃሉ ቃላት ዝተመልአ ነበረ። ዮርዳኖስ ጋቢኣ ተስተኻኽል። ቻው ነሆም ትብሎ ብህዱእ ድምፂ። ቻው ዮርዳ ይብላ ነሆም ብዘይተገለጸ ናፍቖት እናጠመታ። ዮርዳኖስ ናብ ኣልዓዛር ጽሓፈላ ደብዳቤ ተቐቢላ ወፂያ ትኸይድ። ነሆም ግን
ንነዊሕ ደቃይቕ ኣብቲ ንሳ ዝነበረቶ መንበር እናጠመተ ነቲ ኣብ ልቡ ዝፈስስ ዘሎ ሓድሽ ስምዒት እናሓሰበ ክሳብ ልዋም ሓብቱ ካብ ስራሕ ትምለስ ንበይኑ ይተርፍ ነበረ። ሰማይ ብከቢድ ደመና ተሸፊኑ ነቲ ተዳልዩ ዘሎ ዝናብ ተሰኪሙ ድሕሪ ቀትሪ ክንሱ ግን እቲ ከባቢ ኣብ ዘይግዚኡ ጽልምት ኢሉ ነበረ። ዮርዳኖስ ግን ነቲ ዝመጽእ ዝናብ ከይፈርሐት ኩሉ ነሆም ንኣልዓዛር ጽሓፈላ ደብዳቤታትን ናይ ክሳድ ካርቴናን ሒዛ ናብ ገዛ ነሆም ክትበጽሕ ብቁልጡፍ ትስጉም ነበረት። ንሳ ሎሚ እቲ ናይ ቀደም ሓቂ ምቕባል ዝዓበያ ጽልልቲ ዮርዳኖስ ኣይኮነትን። ኣካላታ ከም ቀደም ቅርጺ ሒዙ ገጻ ብጥዕናን ብፍሽኽታን በሪሁ ነበረ። ናብቲ ናይ ነሆም ጸባብ ገዛ ክትኣቱ ኸላ እቲ ዝናብ ጀሚሩ ነበረ። ነሆም ከም ልማዱ ኣብታ ንእሽቶ ኾፍ መበሊኡ ኮይኑ እናንበበ ጸንሓ። ዮርዳኖስ ኣትያ ኾፍ ከይበለት ነሆም ሎሚ ሓደ ነገር እየ ክልምነካ መጽየ በለቶ ልባ ትርግታ እናሃረመት። ነሆም ብኣግርሞት እናጠመታ እንታይ ኮን ከለኸ ዮርዳ ቅድም እሞ ኾፍ በሊ በላ። ዮርዳኖስ ነዊሕ ግዜ ዓቂባቶ ዝነበረት ምስጢር ከተውፅኦ ወሲና ነይራ። ዝሓሰብክዎ ከይተዛረብኩ ኾፍ ኣይብልኒ። ኣልዓዛር ብሂወት የለን። እዚ ሓቂ ዝምቕባል ኣብይኒ ኣእሙረይ ስሒተ ነይረ። ሕጂ እኳ ደሓን ዝመስል እንተሃለኹ እቲ ቁስሊ ግን ኣብ ውሽጢ ኣሎ ኢላ ነቱ ነሆም ክጽሕፈላ ጸንሐ ደብዳቤታት ኩሉ ኣብ ቅድሚኣ ቀመጠቶ። እንካ እዚ ኩሉ ጽሑፋትካ እዩ። ሕጂ ዝደልዮ ሓንቲ ነገር ጥራይ እዩ። ንዓይ ዘለካ ስምዒት ብሓንቲ ደብዳቤ ክትገልጸለይ። ድሕሪኡ ህያብ ሂበካ ክኸይድ እየ ኣይሸግረካን ድማ በለቶ። ነሆም እቲ ዝሰምዖ ዘሎ ሓቂ ሰንብድዎ። እዋ ዝሞተ እቶም መልሲ ጽሒፍለይ ክተምጽዮም ዝነበርክ ደብዳቤታትከ በላ። ዮርዳኖስ ብሕፍረት ፍሸኽ በለት። ኣነ የጽሕፎም ነይረ ንስኻ ዝጸሓፍከዮም ደብዳቤ ደጋጊመ እናንበብኩ ኣልዓዛር እንተዝበጽሖ እንታይ መለሰለይ ኢለ ሓሲበ ይጽሕፎም። ንዓኸ ክነበልካ ከለኹ ድማ ናይ ብሓቂ ኣልዓዛር ጽሓፎም መስለኒ ነይሩ በለቶ። ነሆም ቃላት ጠፊእዎ። እቲ ኩሉ ግዜ ከም ዛንታ ዝሰምዖ ዝነበረ ፍቕሪ ብኸመይ ንዮርዳኖስ የሕውያ ከም ዘሎ ተገንዘበ። ወረቐት ስሒቡ ንዓኣ ዝኸውን ቃላት ክደሊ ጀመረ። ግና ፒርኡ ካብ መጽሓፍ ደው በለት። ቀዳመይቲ ወረቐት ቀደደ፣ ካልአይቲ እውን ቀደደ። ኣብ መወዳእታ ዓይንቲ ዓሚቱ ካብ ውሽጢ ልቡ ዝፈልፈለ ቃላት ክጽሕፍ ጀመረ። ዮርዳይ ከም ናይ ድርሰት ስራሕ ትምስጥኒ፣ ወዲ እያን ክብል ዳግማይ ትጅመርኒ። ሃንደበት ኣብ ህይወተይ ተኸሲትኪ ህይወተይ ቀይርክዮ። ንስኺ ንዓይ ካብቲ ኣብ ወረቐት ዝሰፍር ፊደላትን ላዕሊ ኢኺ። ስምዒተይ ከምታ ገዛኢት ስምዒት እትብል መጽሓፈይ ብኣኺ ዝተማረኸ እዩ። ፍቕርኺ ከምቲ ዝጸሓፍክዎ ዛንታ ጥራይ ዘይኮነስ እቲ ዘይነቅጽ ቀለም ህይወተይ ኮይኑ ኣሎ በላ። ንሆም ነቲ ዝጸሓፎ ደብዳቤ ብዘይምቁራጽ ብስምዒታዊ ድምፂ አንበበላ። ዮርዳኖስ ክትሰምዖ ኸላ ክትቋጻጸሮ ዘይትኽእል ንብዓት ኣብ ገጻ ወረደ። እቲ ናይ መወዳእታ ቃላት ድማ ኣብ ልባ ተሸጐጠ። ፍቕሪ ከም ገደል ሸዊልካ ይእቶን፣ ፍቕሪ ልብን ኣእምሮን ኣተኣሳሲርካ ትውስኖ ውሳኔ ይብል ነበረ። ዮርዳኖስ ብዘንቀጥቅጥ ዝነበረ ኢዳ ኣብ ክሳዱ ወርቂ ካቴና ኣሰረትሉ። ብዘንቀጥቅጥ ከንፈራ ድማ ንሓንቲ ቅጽበት ሰዓመቶ። ናብቲ ሓያል ዝናብ ወጸት። ኣብቲ ዝናብና ነብዐት ግን ድማ ንመጀመርታ ግዜ ሰላም እንዳተሰማዓ ተጓዓዘት። ንሆም ድማ ነታ ገዛኢት ስምዒት እትብል መጽሓፉን ነታ ሓድሽ ንዮርዳኖስ ጽሓፈላ ደብዳቦን እናጠመተ ብፍቕሪ ተሸፊኑ ናብ ዓራት ወደቐ። ድሕሪ 6 ዓመት ኣብ ሓንቲ ምዕረግቲ ገዛ ዮርዳኖስ ኣብ ብራንዳ ሓንቲ ጓል 5 ዓመት ህፃን ብኢዳ ሒዛ ነቲ ገና ዘይተወልደ ካልኣይ ውላዳ ኣብ ከብዳ ተሰኪማ ኮፍ ኢላ ነበረት። ገጻ ብፍጹም ሰላምን ሓጎስን ዝተመልአ ነበረ። ነሆም ኣብቲ ጎና ኮፍ ኢሉ ካልአይቲ መጽሓፍ ንምሕታም ናይ መወዳእታ ምእራም ገብር ነበረ። ዮርዳኖስ ናብኡ ቀሪባ ነታ ኣብ ክሳዱ ዘላ ወርቂ ካቴና እንዳተንከፈት እዛ መጽሓፍ ርእስታ እንታይ ክትብላ ኢኻ ኢላ ሓተተቶ ብፍሽኽታ። ንሆም ንሰበይቲ ብፍቕሪ እናጠመታ እዛ መጽሓፍ እዚኣ ናይ ተስፋ ፊደላት ክትበሃል እያ። ምኽንያቱ ሓደ ግዜ ብደብዳቤ ዝተጀመረ ፍቕሪ ሎምኒ ህይወትና ስለ ዝቐይሮ በላ። ዮርዳኖስ ፍሽኽ በለት። እቲ ብቓንዛን ብሕማምን ጀመረ ዛንታ ሎሚ ብሓቀኛ ፍቕርን ብሓድሽ ስድራ ቤትን ተዛዘመ፣ ተፈጸመ። ሰላም ዝኸበርኩም ተኸታተልቲ ስቶር ፕሮዳክሽን እምበር ኣብዚ ቻነል ሓድሽ ተኾንኩም ሳብስክራይብ ክትገብሩ ነዚ ቪድዮ ከዓ ላይክ ክትብዎ። ኣበይ ሃገር ኮይንኩም ከዓ ነዚ ቻነል ትሰምዑ ኣለኹም ወይ ነዛ ዛንታ ትሰምዑ ኣለኹም ኣብ ቦታ ኮመንት ግደፉልና። ብዝተረፈ ግን ምትብባዕኹም ኣይፈለየና። ብኻልእ ዛንታ ብኻልእ ትሕዝቶ ኣብ ካልእ መዓልቲ ክሳብ ረኸብ ደሓን ኩኑ።
حنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا هاي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይዝንቡ حد جزيت سلام دبنا يشفنهم يتارطرو خايلهم قد تبلوم والتنا بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نبانا حنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا ورحن مبرهتناي سورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم مبرهتي والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم مبرهتي